سلام سلام امانيال حوي مجمرتا بقدمت مالي نتسخه زورد كايو كم غازيتنيا زيكونس كم ترى زخونه ايرتراوي كم ترى زخونه حلنا زلو فريحاز غير زسمعو سب نافزبز زرقح كايو نات كاناي ولقخا سمعيتن نات كاناي ولقخا تنتانن ابلكيتر ريتو هيبانيره هانوكوا وزح سقع يوتيوب زخيرونا مثلا نن ناو بصيحو اوريدي حزب سميعوس دغفون نقفيتون يكبر الله سلازي نتوم كلكم تنقفون زلخوم تدغفون زلخوم نكلكم بحفشا ايرتريان حواتي يقني لي كبل دلي نتوم كان بو سلازي كالكو تگرنيا خوينو تخاتاتيلكم تنغرون زلخوم كا بطعمي يقني لي يبل هواني الحوي فقد كات تدا خوينو از گودای زی بگو انت را تمرلیسو تحتو بخمین کابین نقیلو سلمتای نقیلو اگداسی کنن اتی زسکفن نهزبی زدنا گرن زلو حتوتات کملس کلو هزبون بگل ملک کم مهر انون کابتزمت زلو رئیتوتات تیخون نقفیتاتات کم مهر سلزغل نتن سگاح جی آبای بسی حن زلو نقفیتاتات بزملکت حدسیر مگلت سخب کفتنی فقد كانت غينو دما نابز بخزر قحلي يحتى كامالتيو كابت غريبو زولو نقفتاتات حادي انتاي زبل ابتس عن شمونتن بورار وياني هاگر كدفر كولو هزبي كباسابس كولو ابيني ركوم يبل اتخالا اي انتاي يبل እንታይኹም ኣብዘይ ምልከተኩም ከም ሃብማ ኣብ ፀባ ጠብሎቕሎቕ ትብሉ ይብል ካልእ እውን ንቅድሚት መፅኡ ኣብቲ ናይ ዑና ናይ ቀደም ዝነበረ ተመሊሱ ከምዚ ዝነበረ ኸ ስለምንታይ ዘይዝከር ብል ኣብ መጨረሽታ ዋ እዚ ጉዳይ እዚ ኣምሓሪ እዮም ገይሮሞ ስለምንታይ እዩ ኤርትራዊ ዝውቀሰሉ ዘሎ ዝብል እውን መፅእ ኣብ ገለ እውን እዞም ናይ ዓይኒ ኤርትራውያን ስደተኛታት ኣብኡ ዝበልዕዎን ሰትይዎን ስኢኖም ክኸዱ ከለዉ ብምልሻ ትግራይ እውን እኮ ተረሽኖም እዮም ዝብል እውን ከም ሕቶ ቀሪብሎ ወይ ከም ርእቶ ቀሪብሎ ነዚኦም ከስለምንታይ ኹም ዳ ደይተልዕልዎም ይብል ማለት እዩ ስለዚ ሕፅር ኣቢለ መጀመርታ እታ ናተይ ርእቶ እንታይ ክሓድረና እያ ዝደል ደለኹ ኣነ ፈሪሓ ዝገሄር ክሓድረና ኣብ እግዚኣብሔርና ክንለስ ንሰባትን ንድሌት ሰባትን ተገዛእቲ ከይንኸውን ነምልኾን ንሰግዶን ንሓደ እግዚኣብሔር ንሓደ ኣምላኽ እምበር ንምድራዊ ሰብ ኣይኮነን ክኸውን ዘለዎ ስለዚ ካብዚ ተበጊሰ ዝሃብክዎ ርእቶ እዩ ኩልኹም ነዚ ትሰምዕዎ ዘለኹም ከዓ ርእቶ ክትብኑ ከለኹም ብፍላይ ኣብ ፈሪሃዝ ግሄር ዘለኹም ቤተ ክርስቲያን ትመላለሱ መስጊድ ትመላለሱ ቁርኣን ይኹን መፅሓፍ ቅዱስ ብዋላ ብትሑት ደረጅኡ ንተኾነ ተንብቡ ካብዚ ሓሊፉ ከዓ ሰብኣዊ ሕልና ዘለኩም ነዚ ናተይ ርእቶ ወይ ከዓ ድህቦ ዘለኹ ርእቶ እንተተከታተልዎ ብጣዕሚ ደስ ብለኒ ካብዚ ወፃኢ ዝኾነ ሰብ ኣይኮነን እሞ ናይ ሰብ መልሲ ናይ ሰብ ርእቶ ክህብ ኢለ ከዓ ይፅበዮን ስለዚ ናብቲ ሕቶ ክምለስ ኣብቲ ናይ 98 ወያኔ ዝገበርዎ ስለምንታይ ድኣ ንዕኡ ደይ ትዝክርዎ ስለምንታይ ኹም ነዚ ናይ ሕጂ ጥራይ ትዛረቡ ትብል ሕቶ ወል መጀመርታ ኣቦታትና እንታይ እዮም ዝብሉ ዝገበሩካ ክትገብር ምፍታን ዓዲ ኣየጋብርን እዩ ዝገበሩ ንክገብር ዓዲ ነየጋብር ብሉ ሽዑ ስለዝተበደልና ሽዑ ስለ ሕማቅ ስለዝተፈደና ሎሚ ከምኡ እንተፈደና እቲ ናይ ሽዑ ዝኸሰርናዮ ይምለስ ድዩ ክነሕውዮዶ ንኽእል ኢና ብኣንፃሩ ግዳ እዚ ናይ ኤርትራ መንግስቲ ምስ ናይ ኢትዮጵያ መንግስቲ ሰላም ገይረ ካበለ ነቲ ሽዑ ዝኸሰርናዮ ክሳራ ብሕጊ ሓቲቱ ንዝተወፅዑ ሰባት ንዝሞቱ ሰባት ንዝነደዩ ሰባት ዋግኦም ክመልሰሎም ካሕሳ ክረኽቡ ዘይገብር ንዑኢና ክንሓቶ ዝግባአና ጉዳይ ሕጊ እምበር ጉዳይ ሓይሊ ክኸውን ኣይግብኦን ሓይሊ ዝጠቕመና እንተዝኸውን ካብ 98 ሰግዕ 2000 ዝገበርናዮ ኩናት ንጠቐመና ኩናት ወዲእና ናብ ሓይሊ ኢና ከይድና
ስለዚህ ናብቲ ሽዑ ዘድከመና ተመሊስና ናብ ደምእታው ነቲ ናይ ሽዑ ዝኸሰርናዮ ክሳራ ወላ ሓንቲ መኽሰብ ኣየምፃሉን እዩ። ስለዚ ነዚኣ ክምልሳ ደሊ ካብኡ ክንዮ ሓሊፍካ ምናልባት እንታይ ትገብሩ ነርኩም እንተ ንብል ኮይና ኣነ ዓይነ ስውሪ ክዋጋ ኣይክእል ኣብቲ ዓደይ ኮይነ ግን ነቲ ዝኸይድ ዝነበረ ወራር ርምክቶ ነይረ ምሳይ ዝተማሃሩ ኣብ ኣስመራ ዩኒቨርሲቲ ኣነ ዝመሃርኮም ንኣሽቱ ቆልዑ ምናልባት ናተይ ተማሃሮ ኣብቲ ኩናት ምእንቲ ሃገሮምን ምእንቲ ዓዶምን ምእንቲ ልላሎ ንወተውን ክብሉ ከዓ ተወፍዮም እዮም። ነዚ ከዓ ኣፀቢቕና ኢና ንክብሮ ክሳዕዚ ኣብዚ ሕጂ ቃልሲ ዝነበርናሉ ሓደ ሓደ ግዜ ብስርዓት ቲፒኤልኤፍ ኣብ ኤርትራ ምቕያር መንግስቲ የድልዩ ከምኡ ክገብር ኣለና ኢሉ ክሓስብ ከሎ ኖ ናይ ሓንቲ ሃገር ሉኣላውነት ሰጊርኩም ንዑ ሓሊፍኩም ስርዓት ክትቅይሩ ኣይትኽእሉን ኢኹም እዚ ወራሪ ዝቁፀር እዚ ናይ ህዝቢ ኤርትራ መሰል ጥራይ እዩ ኢልና ኢና ንቃወም ነርና። ስለዚ ኣብዛ ሰዓት እዚኣ እውን ሃገርና ወሪራ ደይ መሬታ ደይ ህዝባ ክትቆፃፀር ክትፍትን ከላ ልክዕ ከምቲ ትማል ንዖም ንብሎም ዝነበርና ንሃገርና ከዓ ከም ንብሎ ኣለና። ብካልእ ኣዘራርባ ከም ሩስያውያን ንኸውን ኣለና ኣብ መንጎናን ኣብ መንጎ ዩክሬንን እንታይ ትፍልል እዩ ዘሎ ሕጂ ዩክሬንን ትግራይን ከም ሓደ ንሕር ጌርናያ ራሽያን ኤርትራን ከዓ ሓደ እየን ክልቲአን ወረርቲአን ዘለዋ። ስለዚ ኣይንውረር ብሉ ኣለው ሩሳውያን ነዚ ከዓ ስጋዕ 6,000 ሰባት ተኣሲሮምሉ ዋጋ ከፍልሉ ኣለው። ብዙሓት ምሁራን ፔቲሽን እንዳገበሩ ራሽያ ካብዚ ጀሚራቶ ዘላ ወራር ክትእገድ ዓገብ ብሉ ኣለው። ስለዚ ንሕና ኤርትራውያን እውን ከምኡ እንተገብርና እዩ ዘጥዕመልና እምበር ናይ ትማሊ እንዳዘከርና ዘለኣለም ኣብ ደም ክንነብር ምውሳን ቁኑዕ ኣይኮነን። ስለዚ ነዛ መልሲ እዚኣ በዚኣ ክሓልፋ እያ። እቲ ካልኣይ ኣብ ዘይምልከተኩም ጉዳይ ጠብሎቕሎቕ እናበልኩም ከም ሃመማ ኣብ ፀባ ኣይትጠጠቁ ኣይትፀበሱ ይብል። ኣይንክ እዚ ንድሕር ደይተመልኪትና መዓስ ይክምልከተና መን ይክምልከተና? ዓሻ ሰበይቲ ሲ ይብሉ ኣቦታትና ወዲ ሓሙታስ ዘይወዳ መስላ እቶም ኤርትራውያን ባይቶ ዘይኣዘዞ ሕጊ ዘይኣዘዞ ቅዋም ኤርትራ ዘይኣዘዞ በቢ ዝተወልድሉ መዓልቲ ዘይኮነስ ብጅምላ ሃገር ኣብ ዘይትፈልጦን ኣብ ዘይኣዘዘቶን ንሃገር ኣብ ዘይርብሕን ኩናት ዝጥጠቁን ዝሞቱን ዘለዉ ኤርትራውያን ኣይንታይናን ስለ ዝኾኑ ድዮም ዘይምልከተና ንኸውን ዘለና? እቲ ጎረቤት ህዝቢ ትግራይ ከም ህዝቢ ክጠፍእ ከሎ ንጥሜት ክፍረድ ከሎ ንሓደጋ ክፍረድ ከሎ ምናልባት ጎረቤትና እዩ እሞ ባዕሉ ፈልጥ ኢልና ክንሓልፎ ድዩ ድለ ደሎ? እቲ ዝገብሮ ዘሎ እቲ ናህናን እቲ ናይ ኢትዮጵያ ሰይጣናዊ መንግስትን እዮም ተሓባቢሮም ዝገብሮ ዘለዉ። ነዚ ከዓ ብትብዓት ምቅዋም እግዚኣብሄር ፈትዎ ሰብ ፈትዎ እዩ። ስለዚ ኣብ ዘይምልከተና ኣይኣተናን ናይ ሰብኣዊ ተግባር ኢና ንፍፅም ዘለና። ነዚ ወላ ሓንቲ ድሕር ክንብለሉ ኣይግባኣናን እዩ። እታ ሳልሰይቲ ምናልባት እንታይ እታ ሳልሰይቲ እዞም ከምዚ ዝገበሩ ኮ ኢትዮጵያውያን እዮም ኤርትራውያን ኣይኮኑን ሓዊ ዘንደዱ ኮ ኢትዮጵያውያን እዮም ክንደየማ እንዲዶም ሓደ ሰብ ብህይወቱ እንዲዶሞ 8-9 ከዓ ምስ ቀተልዎም እቲ ሬሳ ኣብቲ ሓዊ ጠጢቆሞ እንታይ ኢና ንርኢ ዘለና? እዚ ኣብ ትግራይ ብጅምላ ንሓደ ዓመትን ገለን ምግቢ ከይኣትዎ ዝተኸልከለ መድኒት ከይኣትዎ ዝተኸልከለ ካብ ባንኪ ገንዘቡ ከየውፅእ ዝተኸልከለ ምሳብ ቀረባን ኣብ ርሑቁን ዘለዉ ቤተሰቡ ብደብዳቤ ብቴሌፎን ከይራኸብ ናይ ትራንስፖርት ኣገልግሎት ከይረክብ ተኸልኪሉ ዘሎ ትግራዋይ እዚ ብጅምላ ደይኮነ ንቕፃዕ ዘሎ ከምቲ ሓዊ እኮ እዩ። እቶም ብሓዊ ዝተጠጠቁ መጨረሻ ሞይቶም እዮም። እዚ እውን ንድሕር ኣጥሚኻዮ ንኹመውት ኢካ ትገብሮ ዘለካ ንሕሶቦ ኩላና ኣብ ሓደ እንዳ ፖሊስ ዕፅው ኣቢሎም ምስ ስድራና ከምዘይ ንራኽብ ምግቢ ከምዘይ ኣትወና ክዳን ከምዘይ ኣትወና ቴሌፎን ድኾነ ይኹን ከምዘይ ንራኽብ እንተ ዝገብሩና ንሓደ ዓመት ብሂወት ክንፀንሕ ንኽእል ኢና። ስለዚ ብሂወት ክትፀንሑ ዘለኩም መሰል እጉድ እዩ ክትሞቱ ተፈሪድኩም ኢኹም ዝብልዎም ዘለዉ። ስለዚ ባይዘወይ ብዙሕ ግዜ መንግስቲ ኢትዮጵያ ስለምንታይ እዩ ነዞም ብሓዊ ዘቃፀሉ ኣብ ሕጊ ዘ የቅርቦም ዝበሃል? እዚኦም እቲኦም 10 ብዓቕሞም ሂወት ኣሕሊፎሞም ኣለው ናይ 10 ሂወት
እዞም ክልተ መንግስታት ከዓ ናይ ሓደ ክልል ብሙሉእ ህዝቢ ንክመውት ብኩሉ ዓፅኦም ኣለዉ ፖሊሳት ኮይኖም ኣለዉ 360 ዲግሪ ን7 ሚልዮን ንክመቱ ፈሪዶም የጥምይዎ መፅምእዎ ምዕርቅዎም ኣለዉ። ስለዚ ነዚ ኩሎም ሓደ እዮም ቤና ይኻ እሞ ንመን ክትብሎ መንግስቲ ኤርትራ ውን ብቐጥታ ይኹን ብተዘዋዋሪ ብሓዊ እንተዘይቀተለ ብጥሜት ቀትል ኣሎ ንህዝቢ ብጅምላ ምስ ናይ መንግስቲ ኢትዮጵያ ብሓባር ኮይኑ። ስለዚ እዚ ዓገብ ጥራይ እዩ ክበሃሉ ዘለዎ። ካብ ሓሊፉ ስደተኛታት ናውን ኣብቲ ማይ ዓይኒ ኣለው እኮ እሳቶም ውን ልክዕ ከምቲ ህዝቢ ትግራይ ብጥሜት እዮም ዝቕዘፉ ዘለዉ ክሞት እዮም እሳቶም ሳዕሪ በልዑ ኣለዉ ስ ከም እንስሳ ሳዕሪ ክበልዑ ጀሚሮም ኣለው ቆፅለ መፅሊ ክበልዑ ጀሚሮም ኣለው። ንህዝብና ውን ክንሓዝሊ ይግባአና እዩ። እዚ ስርዓት እዚ ንገዛእ ህዝቡ እውን ምስ ህዝቢ ትግራይ ገይሩ ብጅምላ ንሞት ፈሪድዎም ኣሎ ዓገብ ክንብል ይግባአና እዩ። ስለዚ እቲ ናይ ዑና ኣይትብከንዲ ደብክየኒ ናይ ትማሊ ዘኪርና ኮይና ነዚ ናይ ሎሚ ንቃወም ደለና ነቲ ናይ ትማሊ ስለ ንዝክር ኢና። ኣብ ዑና ኣብ ካልእ ኣብ በዓል ዒላበርዕድ ኣብ በዓል ኩሉ ዝባርካ ንነዴታትና ጡበን እንዳዘልዘሉ እንዳተጋሰሱ ጠለብ ጊዕናን ኣሓናን ሓሪዶም እንዳበልዑ ሓደሓደ ግዜ ካብቲ እንስሳ እቲ ቆርበት ዝኸብረሉ እዋናት ከም ዝነበረ ብኤርትራ እኮ ንገር እዩ። መን እዩ ዝኩሉ ገይርዎ? ገዛእቲ ኢትዮጵያ ብፍላይ ከዓ መደባት ኣምሓራ። ስለዚ እዚ ከይምለሰና ኢና ንሓቲ ሕጂ እውን ዓገብ ንብል ዘለና ከምዚ ዝዓይነቱ ቅድሚ 40 ዓመት ቅድሚ 50 ዓመት ነቦታትና ዘሳቀየ ሂወቶም ዘጥፍአ ነቲ ወለዶቲ ዝጎደአ ሕጂ እውን ከይምለሰና ድሌት ኣምሓራ ካብ ትግራይ ሓሊፍካ በቃ ኣይዶብናን እዩ ድብሉሉ ዋላ ሓንቲ ዓይኖም ዳሓሱሉ የብሎምን። ድሕሪ ትግራይ ንኤርትራ እዮም ባሕሪ ንምርካብ ከዓ ህዝቢ ኤርትራ ከፅኑት እዮም ዝደልዩ። ስለዚ እቲ ሎሚ ብርሑቅ ንሰምዖ ዘለና ፅባሕ ኣባና ብልዕልና ንድሕር መፅኡ ካብኡ ንላዕሊ ካብዚ ሕጂ ንሰምዖ ዘለና ንላዕሊ ክፍፀም እዩ። እዚ ከይፍፀም ከኢና ኣቐዲምና ኣባና ከይበፅሐ ኣብ ልዕሊ ካልኦት ገበን ክፍፀም ከሎ ዓገብ ንበል ንብል ዘለና። ብዓብዩ ብዓብዩ ግን ሕጂ እውን ናብቲ ናይ ተኣሽሙ ክምለስ ሕጂ እውን እዚ ዘዝነገሩና ናይ ባዶ ሰለስተ ናይ ገሌ ናይ ገሌ ኣይንእመን። እግዚኣብሄር ዝብሎ ቃል ንከተል። እግዚኣብሄር ንዓይ ኣምልኹ እዩ ዝብል፣ ንዓይ ፍርሑ እዩ ዝብል፣ ንዓይ ስገዱ እዩ ዝብል፣ ቃለይ ስምዑ እዩ ዝብል። እግዚኣብሄር ቅተሉ ይበለናን፣ እግዚኣብሄር ኣጥሙ ይበለናን። እግዚኣብሄር ሰባት መሰሎም ተሓዲጉ ክብሮም ተዘንጢሉ ኣንብርዎም ኣይበለናን። እዚ ኢና ንዛርብ ዘለና። ስለዚ ነዚ ይመስል ነዚ ሕጂ ኣሕፂረ ክገልፆ ዝደሊ ምናልባት ርእቶና ካብ መሃብ ኣይንቆጠብ። ምናልባት እንተኸኣልኩ ኣነ እንተዘይከኣልኩ ከዓ ካባይ ንላዕሊ በላሕቲ ሃገራውያን ኣለውና መልሲ ክብሉ ይኽእሉ እዮም። ኣነ ብወገነይ ግን ደጊመ ነቲ ትህብዎ ዘለኹም ርእቶ የተባብዕ፣ የድንቕ፣ የቐኒየለ ይብል ክትቅፅልዎ ከዓ የተባብዕ። ቴንክ ዩ። የቐኒየለይ።